سلام كما ياللهم كما يتقنيو كبراتن فتواتن تخاتاتلتي شدن رياكت سوان نايلوم مدب كل جزء حيزلكم زمت مزاناقعي ويكا مسحقي ويكا قوم نجار الله الحيزة زامن كون نجاريو مالتي لو ما عندنا بفليو ملكعو حنت نجار حيزلكم مت يالله نساون كعتايا بزعبا اتتصرح زلخنا يوتيوب كونسيبت سي نمن تايزيت نجرنا نمن تايزيت مهرنا كم يجر كا نبينها مالت كتقاملو نحرد على خاص حدا نجر نسخة خمية تصرحوا يلوم نزحتو سبات مالتيو مرصد كون تغل ناي يوتيوب أسرارها تغلل بزبلة ملكعو احسيرا نعخاتكم بقلصن بقانقو عديهم مالتيو حزيا قريب اللخو كنريئنا مالتيو سلازي نفتنا يلوم عن تزول أجندا خنسقرت لنا زوم أجندا تاتزيهم كنريئ مينا يوتيوب مالت بتغلالو زوم تريئهم زلهم نجرات زحزيو قدم قدادم نيش زبهال نجرالو تارجت اودينس زبهالالو نساتو مفلاي قصيلو ريسيرچن كونتنت بلانينغن ويكا مدلاوات مغبار كالاي ات چانل مملخعن ريدي غيركا مقماطن ويكا مدلاون مالتيو سالساي ات كونتنت ويكا ات فيديو بعلو مفتار مالتيو موداتو قصيلو زولو مالتيو اوبتيمايز مغبار مالت امحيشكا نتي سيرچ انجن زبهال نغوغل ان يوتيوب غله كركبت فيديوها مغبار قصيلو زولو خا مالتيو مس سمعتي ويكا مس اودينس كمي غيركا اخا ركب تفطر مالت انجيج تكبر زبليو ناب فيديو ناب كالوت سبات كتباصح انالايز تكبر مالت انالايز مغبار مالت كتردو تفتن كافتي ماتريكس ويكا كافت داتا حدا حدا ممحاشات منتان كتكبر ገንዘብ ከተረخبولو يتوانا علامه نا يوتيوب channel stay consistent and patient ዝብልካ ተረጋጊዕካ ከም ስርሕ ኢልካ ከመይ ጌርካ ትሕዞ ዝብሉ ነገራት እዚኣቶም ክንቀጽለሎም ኢና ናብዝና ኢሎም ማዓንቲ ክንሰግርተለና ማለት እዩ ሶ እታ ቀዳመይቲ ዘላ ነጥብ ከም ዝትሪእዋ ዘለኹም ኣብዚ ማለት እዩ define your niche and target audience ትብል ነገር ማለት እዩ ናብ ኣይ ሒዞኩም ከይድ niche ማለት ካቴጎሪ ማለት እዩ ወይ ከዓ ምድብ ማለት እዩ ኣብ ምንታይ ዝምደብ ተናትካ ቻናል ንኣብነት መዘናግዕ ዲዩ ኢንተርቴይንመንት ዲዩ ኮሜዲ ዲዩ መስሓቅ ዲዩ لايف ستايل and how to do مالت كم يجرك خم نسبات زخون نجار كم ترديو كم زي 5 minute craft جلجلز بحر زول ديو educational ديو كالوت هون على مالتي سلزي أمن تأيز مدب زبل بفلاي ممرات مالتي كن مرت أنت لنا بتعامي كنرس عزيز بلنا نجار كا مبزحته جزية نيش within a niche مالت أنا أمنت عوش تأتينا خن مرت كن كلنا entertainment انتيلنا أمنت prank تخوينو كبرانك دما كول برانك مالت ديبريو مالت سلازي نمنت عايزي تارجت اودينس بحال نجر كنركب سلازي خلنا مالتي قصيلو زلو نريو زلنا خلاي جن ايدنتيفاي يور تارجت اودينس سلازخونه مالتي زي مالت سمعتها من يوم ويكا انتاوت يوم كميغركا تفوليوم نتوم سمعتها سلازي كتفوليوم علكا زبل نجريو مالت سلازي سمعتهاس انت ايوم زدليو نسخات ريليزي كونس توم سمعتها زدليو نجر انت ايو زبل إنا خنقرب مالتي كنقصل تلنا جن research and plan content زبلالو زي مالت نتي كتصرح زل خايو فيديو ليش ليه مصنعته تقبر study successful youtubers in your niche افتنس خا زمرص كايو مشالو سلازي تزمرص كايو niche نعملت entertainment خوينو ابو successful زخون يوتيوبرات كم اكل اكون يلكاسي ليش ليه مصنعته تقبر مالتي تناتو نجر زي كون كاتوسدسي كم اكل خون يلكاس كم مرأيا موديل وسير كمالتيو مصنعتي تقبر ويكا ريسيرش تقبر مالتيو سلازي ريسيرش مغبار تقصيلو زلو create a content calendar زبحالالو مالتيو نعمنت ازي تاي مالتيو نسالاسا معلتታት እንታይ ክትሰርሕ ከም ትኽእል مالتيو ات content schedule ويكا plan توص سلازي بت plan መሰረትካ ክትምራሕ ክትፍትን مخال مالتيو حراي نقصل ندينا سيت اب يور channel حجي مجمرتا مريصنا لنا تنيشنا مالتي كالايكا كونتنتنا بلان غيرنا لنا سلازي حجي channel كندالو خنكلالنا مالت channel مالت اكاونت خنكفت كنكلالنا نا يوتيوب مالتي سلازي create a YouTube account مالت جيميل account ويكا جوجل account ندحردالينا خوينو باي ديفولت قصيلنا مالتي افتا بروفايل بمنكا نا يوتيوب متاو طرح يصبينا سلازي اب يوتيوب اتينا خا بتماساسالي حدش channel نفطر مالتي سلازي افت بروفايل كليك بمغبار حدش channel نفطر مالتي براند يور channel مالت براند مالت وسان زبحال ነገር እንዲው حجنا امنت بروفايل بيكتشرنا بانر مالت اتي عبي سئل مالتي سلازي
ፕሮፋይል ፒክቸራትና ባነርና ናይ ተላዓለ ዘሎ ዓብይ ስእልና ካልኦት ዝመሳሰሉ ነገራት እሲ ብደንብ ጌርካ ምስራሕ ማለት እዩ ስለዚ about section ዝበሃል ከመይ ጌርና ከም ንጽሕፎ ፈሊና ማለት እንታይ ኢና ነቅርብ ኣነ መኔ እንታይ ይኸቅርብ ሳብስክራይብ ዝገበረ ሰብ እንታይ ጥቕሚ ይረክብ ገለገለ ዝብል ከምዚ ትሬለር ወይ ከዓ መእተው ነገር ንገብረሉ ነዚ ቻናልና ማለት እዩ ንቀጽል ኳሊቲ ኮንተንት ምፍጣር እቲ ቻናል አዳሊና ያለና ሕጂ ከዓ ሓደ ነገር ንምፍጣር ወይ ከዓ ኮንተንት ንምፍጣር ኢና ንቀጽል ማለት እዩ ስለዚ ኢንቨስት ኢን ቤዚክ ኢኩዊፕመንት ማለት መሰረታዊ ዝበሃሉ መሳርሒታት ክህልውና ክኽእል ኣለዎም ካብኣቶም ሓደ እንታይ ሕጂ ካሜራ ማለት እዩ ካሜራ ንእሽትለይ ወይ ከዓ ስማርትፎን ክንጥቀም ንኽእልና ስማርትፎንና ማለት እዩ ማይክሮፎን ብተመሳሳሊ ከምኡ ኣናእሽተይ ማይክሮፎናት ናይ ግድን ዓብይ ዘይከውን ይኽእል እዩ ላይቲንግ እውን ቤዚክ ዝኾነ ሴት ኣፕ ጌርና ላይት እውን ምጥቃም ንኽእል ኢና ማለት እዩ ስለዚ እዚ ኢንቨስት ምግባር ብንእሽትለይ ቅርሺ ኣብ ከባቢና ንረኽቦም ማቴሪያላት ወይ ከዓ ኣቑሑት ብምጥቃም ማለት እዩ ካልኣይ ለርን ቤዚክ ቪዲዮ ኤዲቲንግ ማለት መሰረታዊ ዝኾኑ ናይ ከት ኤንድ ትሪም ማለት ቆሪጽካ ቪዲዮ ምልጋብ ዘየድሊ ነገር ምውፃእ ነዚኣቶም ከም መሳርሒ እንጥቀመሎም ከም በዓል ካፕከት ፕሪሚየር ፕሮ ፊልሞራ ዝመሳሰሉ ነገራት ከምዚኣቶም ምልምማድ ማለት እዩ ስለዚ ቅድም ሕጂ ንፈልጦ ቪዲዮ ኤዲተር ተልዩን ብወቢልና ምቕጻል ንኽእልና ማለት እዩ ሜክ ዩር ቪዲዮስ ኢንጌጂንግ ማለት ቶም ቪዲዮና መዋዓውዒ ክንገብረሎም ማለት ምስ ካልኦት ሰባት እሲ ብጣዕሚ ኢንተራክቲቭ ዘየጽልኡ ነገር ክኾኑ ክኽእል ኣለዎም ዝብል ከምዚ ማለት ሓደ ቪዥዋል ኢፌክት ቴክስት ጽሑፋት ገለገለ እንዳወሰኽካ ምስራሕ ማለት እዩ ንኣብነት ቀጺልና ናብቲ ላዕለዋይ ቶፒክ ኢና ኸይድና ዘለና ሕጂ ኦፕቲማይዝ ፎር ሰርች ኤንድ ኢንጌጅመንት እዚ ማለት እንታይ ማለት እዩ ሰርች ክገብሩ ከለዉ ሰባት ወይ ከዓ ክረኽቡና እንድሕር ደልዮም ኣብ ዩቲዩብ ኣብ ዝተፈላለዩ ማሕበራዊ ሚድያታት ከመይ ገይሮም እዮም ዝረኽቡና ስለዚ ኪወርድ ዝበሃሉ ቃላት ኣለዉ ንሳቶም ምጥቃም የድሊ እዩ ማለት እዩ ኪወርድ ንምጥቃም ከም በዓል VidIQ ቲዩበዲ ዝኣመሰሉ ቱላት ምጥቃም ይከኣል እዩ ማለትና እዩ ቀጽለ ቢልና ንሪኦ ዘለና ከዓ ማለት እዩ ክሪኤት ኣይ ካቺንግ ታምኔል ጽቡቓት ዝኾኑ ታምኔላት ወይ ከዓ ከቨር ፎቶት ናይ ላዕሊ ዘሎ ናይቲ ቪድዮና ተምብኔል ዝበሃል ተምብኔል ማለት ልክዕ ከም ሽሙ እዩ ስለዚ ኣይ ካቺንግ ዝኾኑ ጽቡቓት ዝኾኑ ነገራት ታምብኔላት ምፍላጥ ወይ ከዓ ምፍጣር ማለት እዩ ከመይ ጌርና ከም ንፈጥሮም እውን ምምሃር ማለት እዩ ቀጺልና ንሪኦ ዘለና ኣብ ትሕቲኡ ዘሎ ዩዝ ታግስ ዝብል እዩ ማለት እዩ ታግ ማለት መፍለይ ማለት እዩ ቅድሚ ሕጂ ታግ ማለት እንታይ ማለት እዩ ኢሎም ንዘይፈልጡ ምስ ኪወርድ ገለገለ ዝመሳሰል ነገር እዩ ታግ ማለት ግን ምልክት ማለት እዩ ንኣብነት ሓደ ፕሮዳክት ወይ ከዓ ሓደ ስረ ድሕር ሓድሽ ንዕዳጋ ዝወፅእ ሪኢኹም ኮይንኩም ኣብኡ ታግ ኣለዎ ዝተጻሕፈ ማለት እዩ ታግ ማለት መፍለይ እንታይ ምዃኑ እንታይ ክትገብር ከም ዘለካ ዝሕብር ይምሽ ልክዕ ብተመሳሳሊ ከዓ ታግ ማለት ኣብ ዩቲዩብ እቲ ቪድዮ እንታይ ማለት ምዃኑ እንታይ ከም ዝሰርሕ እቲ ቪድዮ ንምንታይ ከም ዝተሰርሐ ዝሕብር 10 ተዋሓደ ታግ ዝበሃል ቦታ ኣሎ ኣብኡ ክሊክ ጌርካ ምምላእ ማለት እዩ ስለዚ ኪወርድስ እዩ ብኮማንድ እንዳፈለና እንጽሕፍ ወይ ከዓ ኢንተር እንዳበልና ንመልእ ማለት እዩ ስለዚ ታግ እውን ምጽሓፍ የድሊ ማለት እዩ ቀጺልና ንሪኦ ዘለና ከዓ ከምዚ ትሪእዎ ዘለኹም እዩ ሕጂ ኢንጌጅ ዊዝ ዩር ኦዲየንስ ምስ ሰማዕትኻ ሲ ርክብ ክህልወካ ግበር ንኣብነት ኮሜንት እንድሕር ዳ ጽሒፎም መልሰሎም ማለት እዩ ነቲ ኮሜንት ሲ መልሰሎም አስክ ፎር ሳብስክሪፕሽን ኤንድ ላይክ ማለት ላይክ ኤንድ ሳብስክራይብ ክገብሩልካ ሲ ሕተቶም እዚ ማለት ኮል ቱ አክሽን ይዝባል ስለዚ ከምዚ ዓይነት ነገር ንኽገብሩ ምሕታት እዚ ስለ ዘይፈልጥዎ ዘይኮነስ ወይ ድማ ማለት ዕሽሽ ኢሎም ክወፅኦም ወይ ንስኻ ከይጥቀም ምናልባት ክገብሩ እዮም ገለገለ ዘይኮነስ ናይ ደቂ ሰባት ከምኡ ልሙድ ባህር ስለ ዝኾነ ክንሓትት ክንክእል ኣለና ማለት እዩ ቀጺሉ ዘሎ ከዓ እንታይ እዩ ኮላቦሬት ዊዝ other ዩቲዩበርስ ማለት ሕጂ ከምዚ ምስ ካልኦት ዩቲዩበራት ምሕዝነት ምፍጣር ምስኣቶም ሓቢርካ ምስራሕ ከመይ ኢኻ ትሰርሕ ኢልካ ምሕታት ካብኣቶም ምምሃር ገለገለ ዝመሳሰሉ ነገራት ይሓውስ ማለት እዩ ስለዚ ፕሮሞት ዩር ቪዲዮስ ማለት መወዳእታት ቪድዮ ሰሪሕናዮ ኣለና ማለት እዩ ሰሪሕና ክነብቅዕ እንተለና ግን እቲ ዋና ኣድላይ ዝበሃል ነገር እንታይ እዩ ናብ ሶሻል ሚድያ ናብ ዝተፈላለዩ ከም ፌስቡክ ሬዲት ትዊተር ኢንስታ ቲክቶክ ፌስቡክ ዝኣመሳሰሉ ነገራት ካልኦት ማለት እዩ ካብ ዩቲዩብ ወፃውን ዘለዉ ናብኣቶም ሼር ምግባር የድሊ እዩ ማለት እዩ ስለዚ ሼር ጌርካ ምፍላጥ ማለት እዩ ብኻልእ በኋላ ነቲ ቪድዮታትና ክነፋልጦ ምግባር ማለት እዩ እቲ ቀፂሉ ዘሎ ጆይን ኦንላይን ኮሚዩኒቲ ማለት ሓደ
ንኣብነት እንት ጽግመና እንተሎ ክሪኤተር ኢንሳይደር ዝበሃለሎ ናይ ዩቲዩብ ገለገለ ነገራት ማለት እዩ ስለዚ ንምሃር ካብኡ ካብቲ ዩቲዩብ ኮሚኒቲ ጽሕፎ ዘሎ ገለገለ ነገራት ኣብቲ ናይ ኦንላይን ዘሎ ኮሚኒቲታት ኣውኣቲና ማለት እዩ ከመይ ጌርና ቻነልና ከምንዕቢ እንታይ እንታይ ክንገብር ከም ዘለና ምስኣቶም ጆይን ብምግባር ነቲ ኮንተንት ክንፈጥር ምጽዓር ማለት እዩ ቀጺሉ ዘሎ ኢንጌጅ ኢን ክሮስ ፕሮሞሽን ማለት እቲ ሓደ ቪድዮ ነቲ ሓደ ቪድዮ በዓሉሲ ጽቡቕ ኮይኑ መፋለጢ ኮይኑ ክሰርሕ ክኽእል ኣለዎ እዚ ማለት እቲ ቪድዮ መወዳእቱ ኢንድ ስክሪን ዝበሃል ኣሎ ምሽ እቲ ቪድዮ ምስ ወዳእናሲ ኣብኡ ዝቕመጡ ኢንድ ስክሪን ንውስኽ ካርድ ዝበሃል ኣሎ ብላዕሊ ፖፕ ኣፕ ጌር ዝመጽእ ከምታት ነገር ንውስኽ ናብ ካልኦት ሰባት እውን ነፋልጥ ፕሌይሊስት ንፈጥር ስለዚ እዚኦም ብምልኦም ወይ ከዓ ፖድካስት ዝበሃሉና ልሕጂ ማለት ሓበርና ንፈጥሮም እዚ ዕላሙ እንታይ እዩ ክሮስ ፕሮሞሽን ወይ ከዓ ንንባዕላቶም ሲ ቶም ቪድዮታትና ምንታን ከፋልጡልና ኢና ንጽዕር ዘለና ማለት እዩ ኣናላይዝ ኤንድ ኢምፕሩቭ መወዳእቱ እቲ ቪድዮ ዩቲዩብ ኣናላይቲክስ ዝበሃል ቦታ ኣሎ ኣብቲ ዩቲዩብ ኣናላይቲክስ ውሽጢ ኣቲና ማለት እዩ ከመይ ተራእዩ እንታይ እዩ ጉድለቱ ገለገለ ዝበሃሉ ነገራት ሓቢርና ማለት እዩ ንኽንሰርሕ ወይ ከዓ ንኽንሪኦም ኢና ንፍትን ንኣብነት እቲ ዩቲዩብ ኣናላይቲክስ ዝበሃል ኣሎ እቲ ዩቲዩብ ኣናላይቲክስ ማለት ንኣብነት ሰማዕቲ ይርእዎ ደለው ላይክ ደይገብሩ ሳብስክራይብ ዝገብሩ ለየናይ ቪድዮ ኣየናይ ኮንተንት መሲጥዎም ኣየናይ ከስኪፕ ጌሮም ሓሊፎሞ ንምንታይ ከዘይራእይዎ እንታይ ኮይኑ ዝብል ነገር ማለት እዩ ብደንቢ መጽናዕቲ ምግባር ወይ ከዓ ካብቲ ዝተገብረ መጽናዕቲ ስዒብካ ምኻድ የድሊ ማለት እዩ እዚ ማለት እቲ ሜትሪክስ እንታይ እዩ ዝሕብር ዘሎ ኢልካ ካብኡ ተማሂርካ ቀጻሊ ነቲ ቻነል እንታይ ከም ተመሓይሽ ዝነገረካ ማለት እዩ ካልኣይ ከዓ ኣዳፕት ዩር ኮንተንት ስትራቴጂ ዝብል እዩ ዘሎ ማለት እዩ ኮንተንት ስትራቴጂ ኣዳፕት ምግባር እዚ ማለት ከም ዝትርእይዎ ዘለኹም እዚ ሲ ኮንተንት ስትራቴጂስ ኣዳፕት ምግባር ይብለና ኣሎ ምልምማድ እቲ ፈጣጥራ ናይቲ ቪድዮና ቅድም ሕጂ ንፈጥሮ ነበርና ማለት እዩ ከመይ ጌርና ኢና ኮንተንት ንፈጥር ከመይ ጌርና ኢና ቪድዮ ንሕዝ ከመይ ጌርና ኢና ዳታ ሪከርድ ንገብር እንታይ ኣመሰሉ መሳርሕታት ክንጥቀም ኣለና ንኣብነት ኖት መትሓዚ ኣፕሊኬሽን ቪድዮ ኤዲት መግበር ገለ እዚ እቲ ወርክ ፍሎ ማለት እዩ ሓደ ግዜ ኣዳሊኻ ምቕማጥ የድሊ እዩ ማለት እዩ ሶ ካብዚ ንበገስ ይብለና ዘሎ ሞኔታይዝ ዩር ቻነል ሞኔታይዝ ምግባር ማለት ገንዘብ ምርካብ ማለት እዩ ስለዚ ካብቲ ገንዘብ ጆይን ዘ ዩቲዩብ ፓርትነር ፕሮግራም ጆይን ክንገብር እንድሕር ዳ ኮይና እቲ ላዕለዋይ ዘሎ መስመር እዩ ማለት እዩ ከምዚ ትርእይዎ ዘለኹም እዚ ሪኳየርመንት ኣለዎ 1000 ሳብስክራይበርን 4000 ሰዓታት አቨሬጅ ፐብሊክ ዎች አወር ዝበሃል ኣሎ ማለት ፐብሊክ ዎች አወር ማለት ሰባት ዝረአይልና ማለት እዩ አቨሬጅ ቪው ዱሬሽን ናይ ኩሎም ቪድዮታት ተኣኪቡ 4000 1000 ሳብስክራይበር ተረኺብና ከምኡ ድማ ናይ ኮሚኒቲ ጥሕሰት ዘይብልና እንተ ኮይና ኣብነት ሕግታት ዩቲዩብ ዘይንጥሕስ እንድሕርዳ ኮይና ጽልእ ዘይንሰብኽ ካልኦት ዝበሃል ነገራት ኣለዉ ሄት ስፒች ገለገለ ዝበሃሉ ማለት እዩ ፕሮፌን ዘይኮኑ ማለት ፕሮፌኒቲ ዘለዎም ቃላት ዘይንጥቀም ናይ ግዕዙ ናይ ስድትነት ገለገለ ዝብሉ ነገራት ዘይንጥቀም ኮይና ምስተረኸብና ሞኔታይዝ ወይ ከዓ ሞኔታይዝ ንክንገብር ቻነልና ሳብሚት ንገብር ማለት እዩ ኣብ መወዳእታ እንሪኦ ከዓ እንታይ እዩ ዘሎ ከምዚ ትርእይዎ ዘለኹም ኤክስፕሎር ኣዘር ኢንካም ስትሪምስ ማለት ኣታዊ ከመይ ጌርና ኢና ክነስፍሕ ንኽእል ዝብል ነገር ምንዳይ ማለት እዩ ስለዚ ብዙሓት ሶሻል ሚዲያታት ብሓደ ግዜ ክትጥቀም ትኽእል ኢኻ ኣድቨርታይዝመንት ክትሰርሕ ትኽእል ኢኻ ብዙሕ ነገር ስለዚ እዚኣቶም እውን ከም ኣታውታት ምቁፃር ማለት እዩ መወዳእታ ናይ መወዳእታ ማለት እዩ እንሪኦ ዘለና ከዓ stay consistent and patient ዝብል እዩ ማለት እዩ ስለዚ ብትዕግስትን ብጽንዓትን ንሓደ ነገር ማለት እዩ ጀሚርና ክንገድፎ ከም ዘይብልና ክንምሃር ክንክእል ኣለና እዚ ማለት ሬጉላርሊ ቪዲዮታት አፕሎድ ክንገብር ክንክእል ኣለና ሰማዕትና መንታን ከይስልችዎም ወይ ከዓ ቆምቲ ሰማዕትና ማለት ካስተመርና ማለት እዩ ንዓና ስለዚ መንታን ከይስልችዎም ንዓቶም ዝኸውን ኮንተንት ንፈጥር በአግባቡ ማለት እዩ ጽቡቕ ዝኾነ ስራሕቲ keep learning and improving ማለት እዩ መወዳእታ ድማ ኩሉ ግዜ ንምምሃር ላይፍ ሎንግ ለርነር ብፍላይ እቲ ናይ ዩቲዩብ ትምህርቲ ብሓደ ግዜ ከምዚ ተማሂርካዮ ዝውዳእ ስለዘይኮነ እንታይ ክንምሃር ኣለና እንታይ ተማሂርና ከዩ ጽቡቕ ዝኾነልና ዝብል ነገር እንድሕር ዳ ፈሊጥና ዩቲዩብ ክንጅምር በቀሊሉ ንኽእል ኢና ማለት እዩ ስለዚ ካብዚኣቶም ናይ ሎም ማዓንቲ ዘይተበርኹም ነገራት እንድሕር ዳ ኣልዮም ሕፅር ኣቢለ ሳመራይዝ ክገብሮም እየ ቅድም ቀዳድም ዩቲዩብ ቻናል ንምፍጣር ምድላው ማለት እዩ ስለዚ ናብቲ ሳመሪ ክምልሰኩም እየ በቲ ሳመሪ ከዓ ኣቢልና ክንከይድና ማለት እዩ
ስለዚህ ኣብ መወዳእታ ብከምዚ ስዕብ ክንጠቃሎም ኢና መጀመርታ እትትሰርሓሉ ኒች ወይ ድማ ምድብ ምምራጽ ወይ ከዓ ምፍላጥ ንኣብነት ኣብ ምንታይ እያ ንክሰርሕ ዝደሊ ዝብል ማለት እዩ ካብኣቶም ብዙሕ መማረጽታት ኣሎ ነጊረኩም ኣለኹ ማለት እዩ ካልኣይ ሪሰርች ምግባር ማለት እቲ ኮንተንት ክትፈጥር እንተለኻ መጽናዕቲ ምግባር ወይ ከዓ ካብኡ ተበጊስካ ምስራሕ መወዳእታ ዝቀጽሉ ዘሎ መበል ሳልሳይ ሴት ኣፕ ዩር ቻነል ማለት ቻነልካ ምድላው ፕሮፋይል ፒክቸር ገለ ዝበሃል ነገራት አካውንት ከፊትካ ምድላው ክሪኤት ኳሊቲ ኮንተንት ጽቡቕ ዝኾነ ጽሩይ ዝኾነ ኳሊቲ ማለት ፕሮዳክሽንን ፐርፎርማንስን ኣዘራርባኻን ከምኡውን ድማ መብራህቲ ገለ ኦዲዮ ጽቡቕ ዝኾነ ነገር ንኽትፈጥር ምድላው ካልኣይ ሰርች ኢንጂን ኦፕቲማይዜሽን ወይ ድማ ቀጽልና ከመይ ጌርና ኢና ኣብ ዩቲዩብ ተለሊና ንርከብ ዝብል ነገር ምምሕያሽ እዚ ኪወርድ ምጥቃም ዲስክሪፕሽን ታይትል ክንጽሕፍ ተለና ኣብኣቶም ኪወርድ ዝበሃሉ ቃላት ኣለዉ ንዕኦም ዝሕግዙና ድማ ቱላት ከም VidIQ TubeBuddy ምጥቃም ኢንጌጅ ዊዝ ዩር ኦዲየንስ ማለት ኮሜንታት እንተልዮም ምምላስ ምስኣቶም ርክብ ምፍጣር ማለት እዩ መወዳእታ ድማ ነቶም ዩቲዩብ ቻናላትና ናብ ካልኦት ሰባት ምእንታን ክበጽሑልና ብፌስቡክ ብካልኦት ሶሻል ሚዲያታት ከም ኢንስታግራም ቲክቶክ ዝኣመሰሉ ፕሮሞት ምግባር ምጽናዕ ካፍቲ ዩቲዩብ አናላይቲክስ በዓሉ ማለት እዩ ምርዳእ ካብኡ ድማ ኢምፕሩቭ ንምግባር ንቀጻል ንምምሕያሽ ሞኔታይዝ ምግባር ገንዘብ ንምርካብ ከዓ ናብ YPP ፕሮግራም ጆይን ምግባር 1000 ሳብስክራይበርን 4000 ዎች አወርን በመሐዝ ስቴይ ኮንሲስተንት ማለት አፕሎድ ኩል ግዜ ክንገብር በመዓልቲ እንተገደደ ሓደ ቪዲዮ እንተውሒዱ ግን ኣብ ሶሙን ክልተ ቪዲዮ አፕሎድ ንምግባር ምድላው ትዕግስቲ ምግባር ፕላን ኩል ግዜ ናፍቲ ፕላን ንገብሮ ነገር ስቲክ ምግባር ዝመሳሰሉ እዚኣቶም መጠቃለልቲ ናይቲ ቪዲዮታት እዮም ከመይ ረኺብኩምም ጽቡቃት እንድሕርዳ ኮይኖም ነዚ ቻነል እዚ ላይክ እንዳበልኩም ኪዱ ሳብስክራይብ ግበሩ ኮሜንት ጻሓፉ ኣብዚ መደብ እዚ ብፍላይ ክስራሐልኩም ትደልይዎ ከምዚ ዓይነት ነገር ሙሉ ትሕዝቶ ክሰርሐልኩም ድሕርዳ ደሊኹም ኣብቲ ኮሜንት ብዛዕባ እዚ ባስርሐልና ኢልኩም ጻሓፉ ላይ ወድሓንኩም ሲዩ Good light. نحن حضرت حواتي ما نستوي